በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። መንፈሳዊ ስነ ጽሑፍ ብዛዕባ እምነት በትሪ ሙሴ ታሪኹ ከምዚ ነግረና ተገጢሙ ዝነበረ ባሕሪ ኤርትራ ብበትሪ ሙሴ ንኽልተ ተኸፊሉ እዩ። እስራኤላውያን ብየብስ ተሳጊሮም ግብፃውያን ከዓ ኣብቲ ባሕሪ ሰጢሞም እዮም። ኣብዚ ክንዕዘቦ ዘለና ነገር እቲ ዝተኸፈለ ባሕሪ ንእስራኤላውያን እምበር ንፈርዖንን ሰራዊትን ኣይነበረን። ሰራዊተ ፈርዖን እቲ ባሕሪ ተኸፊሉ እዩ ኢሎም ስለ ዝኣተዉ ሰጢሞም እዮም። ተኸፊሉ እዩ ኢልካ ኣይእቶን ንዓይ ድዩ ወይስ ንኻሊእ ኢልካ ክትምርምር ይግባእ። እቲ ዝቐረበ ነገር ኩሉ ንዓኻ ዘይኸውን ስለ ዝኽእል ኩሉ ዝረኸብካዮ ንዓይ ዶ ይኸውን ኣይክኸውንን ኢልካ ምስትውዓል የድሊ። ብመስቀል ኢየሱስ ክርስቶስ ድማ ን5500 ዘበናት ተሸፊኑ ዝነበረ ባሕሪ መርገም ተኸፊሉ ነፍሳት ካብ ሲኦል ናብ ገነት ተሳጊሮም እዮም። ብሙሴ ባሕሪ ንኽኽፈል ባሕሪ ንኽዕፀውን ብእምነት ተገይሩ እዩ። ኦሪት ዘጸአት 14:29 ብኤልያስ እውን ሰማይ ክዕጾን ሰማይ ክኽፈትን ተገይሩ እዩ። ዕብራውያን 5:17 ብድምፂ እስራኤላውያን ናይ ያርኮ ሓጹር ንኽፈርስ ብእምነት ተገይሩ እዩ። መጽሓፍ ኢያሱ 6:20 ብነቢ ዳንኤል ናይ ኣናብስት ኣፍ ተዓጽዩ እዩ። ትንቢተ ዳንኤል 6:22 ብሰለስቱ ደቂቕ ነበልባለ እሳት ንኽጠፍእ ተገይሩ እዩ። ብእምነት ትንቢተ ዳንኤል 3:24 ዮናስ ኣብ ከርሲ ዓሳ ኣንባሪ ን3 መዓልትን ለይትን ንኽጸንሕ ኮይኑ እዩ። መጽሓፍ ዮናስ 2:1 ብነቢ ኢያሱ ባሕሪ ዮርዳኖስ ጠጠው ንኽብል ዝገበረ እዩ። መጽሓፍ ኢያሱ 3:17 ንኤልያስ ብቑዓት ምግቢ ዝመገበ ኣምላኽ ሕዚ እውን ምሳና ኣሎ። እቲ ኣብ ልዕሊ ብሓጹር ዝተገለጸ ዝነበረ ኣምላኽ ሕዚ እውን ዝለሙናዮ ነገር ከም ዝነግረና ክንኣምን ይግበአና። ካባና ዝድለእ እምነት እዩ። እንተኣሚና ዘይኸውን ነገር የለይ። ንእግዚኣብሔር ሎሚኑ ዝሓፈረ እውን የለይ። መጽሓፈ መቃያን 7:3 ብሙሉእ ልቢ ኣሚና እግዚአብሔር ክገብረለ ይኽእል እዩ እንተደኣ ኢልና ኮይና ብዘይ ምምርማርን ጥርጥር ክገብረልና ይኽእል እዩ። ማቴዎስ 21:22 ብዛዕባ እምነት ቅዱሳን ኣቦታት እውን ከምዚ እናበሉ ይመዕድና። እምነት ባሕሪ ከፊሉ የሳግር፣ ካብ ኣኻውሕ ምድሪ ባዳ ኣኽፊሉ እውን የስትይ። ነዚ እዩ ቅዱስ መጽሓፍ ንዝኣመነ ኩሉ ይከኣሎ እዩ ዝብል። ኣቡነ ሸኖዳ ሳልሳይ ንእግዚአብሔር ብእምነት እንድሕር ደሊናዮ ርእሱ ይገልጸልና፣ ኣጢቕና እንድሕር ሒዝናዮ እውን ምሳና ሓዊሩ ይነብር። ቅዱስ ኣባ ባርያኖስ ነቲ ዘይፍለጥ መጻኢ ነቲ ፍሉጥ እሙን ኣምላኽ ሒዝካ ኣሚንካ ኣይትጨንቐሉ። ኣቡነ ሸኖዳ ሳልሳይ ኣብዚ ዓለም እዚኣ ብውሕድ እሙናት እንተደኣ ኮንኩም እግዚአብሔር ኣብ መንግስቱ ብብዙሕ ክሸመኩም እዩ። በቶም ዝረኣዩ ነገራት እሙናት እንድሕር ደኣ ኮንኩም እግዚአብሔር ኣብ ልዕሊቶም ዝረኣዩ ዓይኒ ዘይረኦምን እዝኒ ዘይሰምዖምን ኣብ ልቢ ሰብ ዘይተሓስበ ከዳልወልኩም እዩ። ኣቡነ ሸኖዳ ሳልሳይ ሰብ ብእምነቱ ይረብሕ ብእምነቱ ድማ ይጉዳእ። ቅዱሳን ሊቃውንት እምነት ማለት ማዕጾ ስምዒት ህዋሳት ዓጽዩ ብዓይኒ ሕልና ምርኣይ ምጅማር ማለት እዩ። ኣቡነ ሸኖዳ ሳልሳይ ጽቡቕ ነገር ምግባር ሰናይ ምዃኑ ክትዛረብ እንከለኻ እምነትካ ይምስክረልካ። ዘለካ ምስ ተካፍል ድማ ኣብ እምነት ምህላውካ የርኢ። ቅዱስ ዮሃንስ ኣፈወርቅ ሊቃውንቲ እምነት ትርጉም ዝኣመንሉ እምነት ዘይፍለጥ ሰብ ካብቲ ቤቱ ጐይቱ ዘይፍለጥ እንስሳ ዘቤት ብዝርአስ ብኣራዊት ገዳም ይምሰል። ቅዱሳን ኣቦታት ሰብ ብዘይ እምነት ብምግባር ብስርሑ ጥራሕ ክጸድቕ ኣይክእልን እዩ። ኣቐዲሙ ብእምነቱ ዝተፈለጠ ኣቦ ኩሉ ዝኾነ
አቡነ አብርሃም ሃይማኖቱ ብምግባሩ አሰኒን አጽኒዕን ብምሓዝ ወዱ ይስሐቅ ንመስዋዕቲ አቅረበ ከም ዝብለና መጽሓፍ ቅዱስ ዮሐንስ አፈወርቅ። እግዚአብሔር ኣብ ልቡ ዝሓዘ ሰብ ሕጉታቱ ንምፍጻም ኣይጽግመይ፣ ነገር ግን ብኸናፍሩ ጥራይ ጎይታ ዝብል ዝሓዘ ልቦና ተጣራጣሪ ስለ ዝኾነ ሕጊ እግዚአብሔር ክፍጽም ኣይከኣሎን። ቅዱስ ኖላዊ ሄርማን። ነቲ ኣብ ምድረ በዳ ዝተሰቐለ ተሰቂሉ ዝነበረ ኣስራዚ ተበን ዝረአናዮ ዝበለ ይድሕን ወይም ዝረአዮ ዝበለ ይድሕን ከም ዝነበረ ከምኡ ድማ ክርስቶስ ብፍጹም እምነት ናብኡ ንዝምልከት የድሕኖ። ቅዱሳን ኣበው ከምኡ እውን ትርጉም ውዳሴ ማርያም። ነምልኾ ንዓናን ዝፈጠረና እግዚአብሔር ኣምላኽና ክብሪ ምስጋና ይውፅሐዩ። ሊቀ ሊቃውንቲ ማህሌታይ ቅዱስ ያሬድ። ስለዚ ዓይንና ናብ እግዚአብሔር እንተሪኡ እዝንና ንእግዚአብሔር እንተሰሚዑ መልሓስና ናይ እግዚአብሔር ክብሪ እንተመስኪሩ ንዕኡ እንተመሲሉ እንተ ኣካላትና ኩሉ ንእግዚአብሔር እንተተገዚእናዮ እግዚአብሔር ምሳና ይኸውን። እግዚአብሔር ምሳና እንተኮይኒ ድማ ኩሉ ናዩ ስለ ዝኾነ ንኡ ዝሰማኖ ነገር የለይ። ስለዚ ካብ ተስፋ ምቁራፅን ጭንቀትን ወፂና ብእምነት ንእግዚአብሔር ንለምኖ። ንእግዚአብሔር ዝለመነ ነገር ወይም ዝቐረበ ሰብ ዝሓፈረ ስለ ዘየለ እስማዕልዎ ዘይሰኣኖ ለእግዚአብሔር። ሉቃስ 1:37 ብሙሉእ ልቢ ኣሚና እግዚአብሔር ክርኤለይ ይኽእል እዩ እንተደኣ ንብል ኮይና ብዘይ ምጥርጣር ይገብረልና እዩ። ማቴዎስ 21:22 አሜን። ስለቃሉ ናይ ቃል ባለቤት ልዑል ባሕሪ እግዚአብሔር አምላኽና ስሙ ዝኸበረ ዝተመስገነ ይኹን። በእምነት ጸኒና ክንነብር አምላኬ ቅዱሳን አቦታትና በጸጋ መንፈስ ቅዱስ ይደግፈና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር አሜን።